ሰላማት ሰላማት፣ ከመይ ቀኒኹም ማለት እዩ ክቡራት ተኸታተልቲ ናይ ዩቱብ ማለት እዩ ፋሚሊ። መፂናኩም ከዓ ኣለና ድሕሪ ነዊሕ ግዜ ማለት እዩ። መምፂና ከዓ በስትሪእዎ ዘለኹም ናይ ካሊእ ቪድዮ እዚኣ ጀስት መእተዊት ክጥቀመላ ኢለ እየ ገይረያ። ባይዘወይ ናይ ዳጋ ነይራ። ሶ እቲኣ ትሪእዋ ዘለኹም ንምንታይ ዕላል ተሲአ ነይረ ማለት እዩ። ካሊእ ክዝርግሕ ኢላ እንታ ቪድዮ ብናይ ባዕላ ድምፂ ኣላታ። እዚኣ ግን ካሊእ ድምፂ ዝመልኦ ዘለኹ ማለት እዩ። ብዝኾነ ከመይ ጌርካ ትጥቀመሉ ማለት እዩ እቲ ኣውዘሮ ማሽን ኤንድ ንምንታይ ሓጋዛይ ብምዃኑ ኩሉ ዝገልፅ እዩ። ከምኡ ምዃኑ ንስር እናሰተና ድሕሩ ናብዚ መፂና እዚኣ እያ ናይ ሎማዓንቲ ፕላንና። ኣብዚ ምስ መፀና እዚ ናይ ሾልደር ኤንድ ናይ ባክ እውን ክሰርሐና ይኽእል እዩ። ከምኡ ድማ ናይ ቸስ፣ ቀንዲ ግን ናይ ቸስ እዩ እቲ ናቱ ውፅኢት ማለት ናይ እቲ ፖይንት ናቱ ዕላማ ናቱ ናይ ቸስ እዩ። ሶ ቀስ ኣቢልኩም ትገብርዎ ማለት ኣነ ይቕልጥፍ ኣለኹ ዓይኑ ፈኺሱኒ ኣይኮንቲ ፈኺሱኒ እዩ ነይሩ። ኣይ ቲንክ ሶ። ከምኡ ከዓ ተሃዊኸ ድሕሪ ስራሕ ኣትየ ነይረ። ያ፣ ክኸይድ ስለ ዝነበረኒ መስለኒ ቅልጥፍ ቅልጥፍ ኣቢለዮ። ድሕሩ ቁሩብ ምስ ወሰኽና ቁሩብ ነዕርፍ ማለት እዩ። ብዙሕ ዕረፍቲ ይወስድኒ። ያው ድሕሩ ቁሩብ ዕረፍቲ ወሲድና ንኻልኣይ ከዓ ንገብር ማለት እዩ። ሕጂ ቁሩብ ወሲኻ ኣላ ክንደይ ከም ዘላ እቲ ኪሎ ግን ኣይረሲዐ ፍሬዝ ገይረ ኣለኹ። ምናልባት 100ን ገለን ይኾን እዩ። 200ን ገለን ማክስ እታ ሒዛ ዘላ ኪሎ ማለት እዩ። ብዙሕ ረፕስ ኣይገበርኩን። እዚኣ ቁሩብ ፍሌክስ ክንገብር ማለት እዩ። ከመይ ውፅኢት ሪኦሞ ጅም ፕሪቫት እዩ። ኣይዞይ ብዙሕ ዝሰርሐሉ ግን ብዙሕ ሰብ ኣይሰርሕን እዩ። ላይክ ፍሌክስ ቁሩብ ትገብር። ድሕሩ እዚኣ ትመፅእ ማለት እዩ። ደምብል ፕረስ ኮይናስ ብነዊሕ ማለት እዩ። ኣዝያ ስፖርት ናይ ቸስ ድሕሪ ከምቲ ሓንቲ እያ፣ ግን እታ ሓንቲ ሕጂ ናይ ሾልደር ምትሕርመካ እያ። ኣይጠዓመትን ፀኒሓ ቦታ ሕጂ ማዕረርያ ተመሊሰ ኣለኹ። እዛ ትሪእዋ ዘለኹም ቤላ ኣሰራርሓ ዝሰርሕ እዚኣ ማለት እዩ። ውፅኢት ኣለዋ፣ ብጣዕሚ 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 ውፅኢት ኣለዋ። ቸስካ ንኽዓቢ ፅቡቅ ገይራ ትሕግዞ። ሸተት ንኸይትብል እታ ደጊፈላ ዘለኹ ክተብልዋ ኣለኩም። ብታሕቲ 90 ዲግሪ መበሊት። ግን 70 ኪሎ ሕጂ ገይረ ዘለኹ ኣንተ 60 ነይሩ ትብለኩ። ተሪኹም መበሊት ነይሩ 20 እያ። ድሕሪ እዚኣ ኸ ናይ ባይሴፕስ ማለት እዩ፣ ናይ ቅድሚት ፅብቕቲ ኤክሰርሳይዝ እያ። ከምዚ ትሪእዎ ዘለኹም ነይሩ ስራ ማለት እዩ። እታ ቪድዮ ሙሉእ ገብረ ሓሲበ ማለት ኮራስ ገብረ ሓሲበስ ኣብ ክልተ ዓይነት ገይረ ኣለኹ። እታ ሓንቲ ትመፅእ ዘላ ቪድዮ ትመፅእ እያ ድሕሪ እዚኣ። ትሪእዋ ኢኹም። ሕጂ ብዙሕ ኣይረአን ኣለኹ ንምባል እየ። ዋላ ኣብቲ ሓንቲ እውን ብዙሕ ኣይረአን እየ። ግን ቆራፅ ገይረ ኣለኹ እቲኣ። ባክ ከም ትሪእዎ ዘለኹም እዩ። ከመይ ሪኢኹሞ? ኮመንት ክትፅበየ ፃሕፉ ኢኹም። ሳብስክራይብ ከይትረስዑ። ኦኬ፣ ሳብስክራይብ ክትዕብዩኒ ኣለኩም። ከምኡ ከዓ ወርሉ ገልመለ እንዳዘርግሑ ክርእየኩም እየ። ዓብዪ ዩቱበር ክኸውን ተስፋ ገብር። ከምኡ ከዓ ትገብሩ ንስኹም እዮም። ህዝቢ እዩ ናትካ ስፓይር ወይ ምስትያት። ሕጂ ክትሃንፁኒ ግን ዘይትሰርሑ ጅም ክትነግሩኒ የብልኩም። ምክንያቱ ዘይሰርሕ ጅም ኣፍልጦ የብሉን። ኣፍልጦ ዘይብልካ ኣፍልጦ የለን ማለት እዩ። ሶ ናይ ሰብ ርኢኻ ክትነግረኒ ትኽእል ኢኻ። ምክንያቱ ኣብቲ ንስኻ ፈቲንካ ክትነግረኒ ትኽእል ኣለካ ማለት እዩ። ባይዘወይ ንሳ እያ እታ ቪድዮ። ጀስት ካልእ ዕላላት ክሕዘኩም ማለት እዩ። ብዘይርኩ ሰቢልኩም ትምፅኣ ድሕሩ ካብ ትኹርናዕ ኢልኩም ጥራይ ኢኹም ክትንቀሳቐስዎ ዘለኩም ኢድኩም ካብ ድሕሪት ማለት እዩ። እንተሪኢኹም ሕጂ እዚ ናይ ቅድሚት ናይ ሰዓት መእሰሪ ማለት እዩ። ኣብ ቅርፂ ወፅእ ማለት እዩ። ምክንያቱ ፅቡቅ ገይረ ስለ ዝሰርሕ ዘለኹ ዓይነት። ጀስት ናብ ቅድሚት ክረፎ ኣለኒ። ሙዚቃ እናሰማዕኩ እየ ክሰርሕ ደስ ዝብለኒ። ሕጂ ክዛረብ ደስ ኣይብለንን ስለ ዝኾነ፣ ዛትስ ዋይ ገዛ መፂአ መሊአ ማለት እቲ ድምፂ ዝብዝሒቱ። ድሕሪኡ ደይ ትውሃ መፂና ማለት እዩ። ናይ ባክ እዚ ናይ ባክ ኣስፋልቶ ኤክሰርሳይዝ እዩ። ኣይፅላእን እዩ ድማ። ኣብዚ ኸተማ ቀንቂመ ድሕሪ ጂም ገለ ማለት ምዃኑ እዩ። ኣነ ኣለትኩም ሓፀር ኣድቨርታይዝ። ሳብስክራይብ ኣይትረስዑ። ቤንች ፕረስ ከዓ 90 ኪሎ በፂሕና ኣለና። ሞኒተር ካልኣይ ሳልሳይ መዓልቲ እዚ ባይ ዘ ወይ ናይ ሓደ መዓልቲ ኣይኮነን እዚ ቪድዮ እዚ። ኣባዚሐ መሊአ ምክንያቱ ግዜ ረኸብኩሉን ኤዲት ንክገብሮ። ቀስ ኣቢልኩም ዘይርኩም ትሰርሑ ዓቕምኹም። እቲ ኪሎ ክትውስኹ ኣለኩም። ኪሎ ናይ ቤንች ፕረስ እቲ ምስጢር ከ ንስኻ ክንደይ ትምዘን ክንደይ ክትገብር እዩ። እዚኣ ናትኩም ፖይንት ማለት እዩ። ድሕሪኡ ኸ እዚኣ ኣውፂና ኸ ቁሩብ መምርሒትና እኒአን ኣውፂና ኸ ሰሪሕና ማለት እዩ። ተሃይመ ሜታት እኒኣ ኣብዚኣ። ምክንያቱ ሳልሳይ፣ ራብዓይ፣ ሓምሻይ ሴት እየ ዝገብር። መወዳእታ እያ እዚኣ። ካብ ኩሉ ኢድኩም ከተፅብዎ ይብልኩም ክትሕዙ ከለኩም ከተግፍሕዎ መራ ይብልኩም። እንተ ሕንፃ ትርእይዎ ኣለኹም ኣብቲ ኢደይ ኣብ ማእከል ክትሕዝዎ ኣለኩም። ካብቲ ለማፅ ኣብ ማእከል ዘላን ካብዚ ናይ ጫፍ ዘሎ ለማፅ ሓንትን ኣብ ማእከል ኣብዚ ሕጂ ሒዘ ዘለዋ ከይትሕዙ። ብዙሓት ኣለዉ ዝሕዙ። ኣብኡ ሒዝኩም ሓደገኛ እዩ ክሳድኩም ጣዕ። ድሕሪኡ እዛ ቋማ ቀይምና መቸም ንብለኩም እቲ ስእሊ ዘሎ ድሕሪት ናይ ጂም እዩ። ጀስት እዛ ቪድዮ ፀጊራ ንክትረኣየኩም እዮም ገለ ሳብስክራይብ ግበሩ ኣይትረስዑ። ኦኬ፣ ቻው፣ ሰናይ።